ብመብርሂት ወልዳይ፣ መበል 18 ክፋል። ሸዊት ኣብታ ዝነበረታ ኮይና ሓሳባ ከተሰላስል ፈተነት። እንታይ ኮን እያ ክትብለኒ? እንታይ ኮን እያ ከተምጽእ ከይዳ? ድሮ ነቲ ካብ ፍዮሪ ክትሰምዖ እትኽእል ጽቡቕ ክኸውን ከም ዘይኮነ ገሚታ ፍርሕ ፍርሕ ክትብል ጀመረት። ፍዮሪ ክሳብ እትምለስ ድማ ደቓይቕ ሰዓታት ኮይነን ተሰምዓኣ። ፍዮሪ ናብቲ ዝነበረቶ ምስ ተመልሰት ብጎኒ ሸዊት ተቐመጠት። ነታ ኣብ ኢዳ ሒዛታ ዝነበረት ወረቐት ድማ ሰብ ከይሪኣ የማነ ጸጋም እናጠመተት ኣቐበለታ። ሸዊት ነታ ወረቐት ገናጺላ ምስ ረኣየት ኣይተረድኣታን እሞ፣ "እንታይ እዩ እዚ?" ክትብል ድማ ሓተተታ። "ኣንብብዮ" ምስ በለታ ፍዮሪ ኣዒንታ ናብቲ ወረቐት ለኣኸት። "እንታይ እዩ እዚ?" ነቲ ፍዮሪ ካብ ጥንሲ ናጻ ከም ዝኾነት ዝሕብር ናይ ሕክምና ወረቐት ምስ ነበበት ምርዳእ ኣበያ። "ዕለቱ ረኣዮ እሞ?" ኣመልከተትላ ፍዮሪ። ናብቲ ዕለት 3 ወርሒ 10 2009 ተጻሒፍዎ ዝነበረ። "ብዘይ መረጋገጺ ትኣምንኒ ኮይኑ ስለ ዘይተሰማዓኒ ዓቂበያ። ሸዊተይ፣ ኣነ ንዓኺ ልክዕ ከም ሓፍተይ እየ ዝፈትወክን ዘኽብረክን። ከይትጉድእኒ እምበር ንኽጎድኣኪ ሓንቲ መዓልቲ እኳ ሓሲበ ኣይፈልጥን።" ንብዓት ካብ መዓጓጉርታ ክፈስስ ጀመረ። "እንታይ ድዩ ኣጋጢሙኪ?" ሸዊት ከምቲ ዝሓሰበቶ ከይትሰምዕ ብልባ ናብ ጸሎት ኣተወት። "ባዕሉ ይፍለጥ ዘጋጠመኒ። ንዓኺ ግን ከምቲ ዘጋጠመኒ ተመነኹልክን። ካብኡ ክከላኸለልኪ ስለ ዝደለኹ እየ ነቲ ውሳኔ ዝወሰድኩ። ኤርትራ ምምላስ ዋላ እውን ኣብ ቤት ማእሰርቲ ምእታው ዝሓይሽ ኮይኑ ተሰሚዑኒ። ይሓይሽ እዩ ዝበልክዎ ኸኣ እየ ገይረ ሸዊተይ። ካብ በዓል ጀለብያ ከገላግለኪ ኢለ እየ ጠሊመኪ።" ነታ ናይ መወዳእታ ሓሳብ ምስ ንብዓት እናተቓለሰት እያ ኣውጺኣታ። "እውይ ፍዮሪ ሓፍተይ።" ንኸናፍራ በእዳዋ ከዲና ኣብታ ዝነበረታ ፈዘዘት ሸዊት። ንዓመት መመላእታ ፍዮሪ ዘይኮነት ንሳ እታ በዳሊት ከም ዝነበረት ብዝተረድአት ድማ ንብዓታ ምቁራጽ ኣበየ። ናይ ጓሂ፣ ሕርቃን፣ ጣዕሳ፣ ናፍቖትን ፍቕርን ተሓቋቒፈን ኣምሪረን በኸያ። ዕድመ ስሳታት ዘፋረቓ ኣደ ንኽገሻ ኣብ ናይ ነፋሪት መጸበዪ ሪጋ ኮፍ ኢለን ነበራ። ቅድሚ እቲ ዝተባህለን ግዜ ኣብቲ ቦታ ስለ ዝተረኽባ ኸኣ፣ መዘናግዒ ዝኾነን ብሽኮቲ ብምዕዳግ፣ ነታ ጀሚረንኣ ዝነበራ መጽሓፍ ናብ ምንባብ ኣተዋ። ኣብ መንጎ ንባበን ሓደ መንእሰይ ብጎነን ኮፍ ምስ በለ ግን፣ ኣቓልቦአን ናብኡ ክዛዙ ይደንጎየን። ብተግባራቱ እምብዛ ተገሪመን ስለ ዝነበራ፣ ነሽሙ ምስ መጽሓፈን ተፋጠጣ። ነቲ ካብቲ ዝዓደግኦ ብሽኮቲ ብዘይ ሕፍረት ዝበልዕ ዝነበረ መንእሰይ ብሓውሲ ይኣኽለካ ጠመተኦ። ደፋር ሰራቒ ኸኣ ባዝስ ድማ በላ ብልበን። ሓሳበን ብስቕታ ክዕዘብኦ እኳ እንተነበረ፣ ጸኒሐን ግን እንታይ ከምጽእ ብምባል ኢደን ናብቲ ኣብ መንጎ ክልቲኦም ዝነበረ ዝዓደግኦ ብሽኮቲ ብምስዳድ ክበልዓ ጀመራ። ናይ ምብላዕ ሸውሃተን ተዓጽዩ እኳ እንተነበረ፣ ገንዘበን ዝኸፈላሉ ብሽኮቲ ግን ብሓደ ደረቐኛን ስሱዕን ጎበዝ ክብላዕ ቁኑዕ ኮይኑ ይተራእየንን። ስለ ዝኾነ ማዕረ ማዕሪኡ፣ እረ ጸኒሐንሲ ሕልፊኡ እየን ክበልዓ ጀሚረን። እታ ናይ መወዳእታ ሓንቲ ብሽኮቲ ምስ ተረፈት፣ ኩነታቱ ገሪምወን ዝወዓለ ኣደ፣ "ሕጂ እስከ ነዛ ናይ መወዳእታ ብሽኮቲ እንታይ ከም ዝገብራ ክርእዮ እየ" ብምባል ንማለቱ ኣብ መጽሓፍ ተተኺሉ ዝወዓለ ዒንተን ናብኡ ኣቕንዐኦ። እቲ መንእሰይ ክምስ ብምባል ነታ ናይ መወዳእታ ብሽኮቲ ለዓላ። ኣብ ክልተ ብምግማዕ ከኣ ፍርቃ ነተን ኣደ፣ ፍርቃ ከኣ ንዕኡ ወሰዳ። እተን ኣደ ልዕሊኡ ክጻወርኦ ስለ ዘይከኣላ፣ ሳንጠአን ኣልዒለን ስፍራ ንኽቕይራ ተስኣ። ዕድለን ጸቢቕለን ግን፣ እታ ዝጽበያኣ ዝነበራ ነፋሪት ስለ ዝመጸት፣ "እዝስ ከኣ እባ ሕሉፍ ሰራቒ" እናበላ ተሰቕላ። ነፋሪት ክትብገስ ምስ ጀመረት፣ እታ ኣብ ኢደን ዝነበረት መጽሓፍ ናብ ቦርስአን ንኸእትዋኣ ቻርኔራ ከፈታ። ንዝረኣየኦ ምእማን ስኢነን፣ ንደቓይቕ ኣዒንተን ካብቲ ቦርስአን ተቐሚጡ ዝነበረ ብሽኮቲ ክኣልያ ኣይከኣላን። "ናተይ ኣብ ቦርሳይ የእትየዮ እንተ ነይረስ፣ ናይ መን ብሽኮቲ ደኣለይ ዝበልዕ ነይረ?" ሓተታኣ ንነፍሰን። ስለዚ፣ እቲ ክበልዖ ዝወዓልኩ ብሽኮትስ ናቱ ናይ ገዛእ ርእሱ ባዕሉ ዝዓደጎ እዩ ነይሩ። ከምኡ እናኾነ ግና ተማቒልና ክንበልዖ ኣይተቓወመንን። እረ ብደስታ እምበር ጋቢዙኒ። ሓሳባት ኣብ ኣእምሮአን እናመጸን እናወጸን። ይቕሬታ ክሓታሉ ዝኽእላሉ ግዜ ግን ኣይነበረን። ኣብቲ ነዊሕ ሰዓታት ዝወሰደ ጉዕዘአን ግን ብዛዕባኡ ምሕሳብ ኣየቋረጻን። ሓሳበን እንኮ እያ ዝነበረት። ኣብታ ብሽኮቲ ዝበልዓላ ዝነበራ ሰዓት ዘይከም ግምተን፣ ንሱ እቲ ኣካፋሊ፣ እቲ ሕያዋይ፣ እቲ ተማቒልካ ምብላዕ ዝብርሆ እንተ ነይሩ፣ ንሰን ድማ እተን ስስዕቲ፣ እተን ደፋር፣ እተን ኣብ ዘይጅቡአን ኢደን ኣእትየን ዝነበራ እየን ነይረን። ልክዕ ከምቲ ንዕኡ ሓሲበንኦ ዝነበራ። ሸዊት ኣብ ታራኩባ በይና ምስ ተረፈት፣ ነታ ዛንታ ዘኪራ ምስ ህይወታ ከተተኣሳስራ ጀመረት። ካብ ናይተን ኣደ ጌጋ ናታ ዝኸፍእ መሲሉ ተራእያ። ንዓመት ዓቑራቶ ዝነበረት ቂምታ ናብ ነብሳ ከም ዝተዘርአ ግንብንብ በላ። ነቲ ኩሉ ዝነጸገቶ መልእኽታት ፍዮሪ ዘይምምላሳ ኣጣዓሳ። ንነብሳ ከም ቅንዕቲ ሪኣ ነተበዳሊት መሓዛኣ ምውንጃላ ይቕረ ዘይበሃሎ ጌጋ ኮይኑ ጠዓማ። ነታ ኣጋ ምሳሕ ቁርሲ ከተዳሉ ናብዝን ናብትን ትብል ዝነበረት ፍዮሪ ቀው ኢላ ካብ ምጥማት ኣይባተኸትን። ኣነስ ከምተን ኣደ ቅሬታ ክሓታሉ ዝኽእላ ዕድል ከይረኸባ ዝኸዳ ከምኡ ኮይነ ኣይተረፍኩን፣ ሓሰበት። ፍዮሪ ዕድለኛ እየ ዝበለትንስ ኣነ እምበር ዕድለኛ። ይቕረ በልለይ ክብላ ዕድል ዝረኸብኩ። ዓመት ሙሉእ ኣብ ዝበላዕኩሉ ጻሕሊ ኣሳፊሐ ከይተሰብረ ክጸንሐንስ ዕድል እዩ እምበር። ይቕረ በልለይ ብምባል ንፈለማ እዋን ብርኪ ፍዮሪ ሒዛ ተደፍአት። ፍዮሪ እዚ ክመጽእ ሪኣ ስለ ዘይነበረት ሰንበደት እሞ፣ ኣቲ ሸዊተይ፣ እዚ ደኣ መዓስ ይቕሬታ ዝሕተቶ ኮይኑ? ዘይምፍላጥኪ እምበር ንስኺ እንታይ ጌርኪ? ብምባል ከተተስኣ ፈተነት። ሸዊት ግዳ ክትስእ ኣይከኣለትን። መመሊሳ ኢዳ ኣብ ዘይጅቡኣ ኣእትያ ዓመት ሙሉእ ዝበልዓታ መሲሉ ተሰምዓ። ይቕረ እንተዘይላትላ ምስ ነብሳ ክትዕረቕ ኮይኑ ይተሰምዓን። ንመጀመርያ ግዜ ወላ እውን ፍዮሪ በዳሊት እንተትነብር ቂምታ መሓዛ ኣቖጥዓ። ፍዮሪ ይቕረ ክትብለላ ኣይደንጉየትን። ህይወት ሱዳን ልዕሊ ዕድሚኣ ዘብልሓ መሲሉ ተራእያ። ካብቲ ትፈልጣ ልዝብ ዝበለት መሲላ ተራእየታ። ናብ ሕሉፍ መሊሳ ከተቕንዝዋ ስለ ዘይደለየት ዘጋጠማ ክትሓታ ኣይመረጸትን። ነታ ኣብ ኣእምሮኣ እናኾደደት ከተሳቕያ ጀሚራ ዝነበረት ሕቶ ግን ንሓንቲ መዓልቲ እኳ ከተወንዝፋ ትኽእል ኮይኑ ይተሰምዓን። እቶም ድሕሪ ቀትሪ ዝንግሆኦም መዳቕስተን ግን ናብታ ዝሕልቲ ራኩባ እናመጹ ንዕላለን ተቓጸጽዎ። ሸዊት ከም ሽዑ ብሒታ ክትዕልላ ብሂጋ ኣይትፈልጥን። ንዓመታት እኳ ሓቢረን እንተዝቕመጣ ዕላል ዝውድአን መሲሉ ይተራእያን። እቲ መደቀሲ ጥርሑ ዶ ኸውን? ኣብዚ ደኣ ከመይ ኢልና ክንዕልል ጓለይ? ሕሹኽ በለት ሸዊት ሰባት እናበዝሑ ክኸዱ ምስ ረኣየት። ሕጂ እንድዮም ዝትስኡ ዘለዉ። ክሳብ ምሸት ደኣ በቃ ከምዚኣ ኢላ እያ ክትውዕል። ሓበረታ እሞ፣ እንዳ ሻሂ ዶ ክንከይድ እሞ? ወሰኸት። ሸዊት ግዳ ወረቐት ዘይብላ ክነሳ ክትንቀሳቐስ ስለ ዘየተኣማመና ክትወጽእ እኳ እንተዘይመረጸት፣ ነብሳ ግን ኣንጻር ምርጫኣ ክትገብር ገደደታ። እታ ዝኣተዋ ካብቲ ዝቕመጥሉ ርሕቕቲ ነበረትን። ኣብቲ ኣብ ደገ ዝተዘርግሐ ሰድያታት ምስ ተቐመጣ ድማ ሸዊት ብምንታይ ከም እትጅምረላ ጠፊእዋ ንደቓይቕ ቀባሕባሕ ጥራይ ኮነ። ደሓን እየ ሸዊተይ፣ በለት ፍዮሪ ሃንደበት። ሸዊት ቅልጥፍ ኢላ ጠመተታ። ብዛዕባ እቲ ትሓስቦ ዝነበረ ድያ ትዛረብ ነይራ ወይስ ካልእ ንኽተረጋግጽ ኣጣምታኣ ካብ ፍዮሪ ኣልዓለቶን። ፍሽኽ ምስ በለት ድማ፣ ናይ ሓቂ ዲኺ? ድሮ ክትሕጎስ እናጀመረት ብተስፋ ደጊማ ሓተተት። ናይ ብሓቂ እየ። ህድእ ኢላ መለሰት። ከምኡ እንተዘይከውን እሞ እንድዒ ብህይወት ክሳብ ሕጂ ምጸናሕኩን። ወሰኸት ፍዮሪ ኣዒንታ ኣብ ሓደ ኣንፈት ኣትኪላ። እዋይ፣ እዚ ኣምላኽ ክጥዕም፣ ተመስገን። እንቋዕ ደኣ ጥዕናኺ ደሓን ኮንኪ እምበር፣ ካልእስ ባዕሉ ፈልጥ። ተጻዒንዋ ዝወዓለ ክፈኹሳ ጀመረ። ፍዮሪ ርእሳ ናይ እወታ ነቕነቐት። ካባኻ ዝኸፍእ ምስ ረኣኻ ኢኻ ትጸናናዕ። ኣብዚ ዓዲ ክንደይ ካብ ናተይ ዝኸፍእ ሽግር ዘጋጠመን ኣለዋ መስለኪ? ናተይ ግዳ ደሓን። ክንደይ ኣለዋ ክሰግራ ክብላ ንሓዋሩ ኣብ ኢድ ኣስገርቲ ዝተሰወራ። ኣበይ ከም ዘለዋ ደሃየን ዘይብለን። እንድዒ፣ ኣብ ግዜ መግዛእቲ ሰብ ይግፋዕ ነይሩ ሰምዕ እሞ፣ ከምዚ ናይ ሕጂ ግን ኣይኮነን። ንኹላትና እኮ ይረኻኺቡልና። ካብ መዳቕስተይ ጥራይ ክንደይ ግፍዒ ዘጋጠመን ኣሎ ክዛረባሉ ዘይደልያ። ነገር ጓል ኮይንና ኣብ ውሽጥና ስለ ንገብሮ ተዘይኮይኑ ዘርዚርካ ዝውዳእ ኣይኮነን። ፊዮሪ ገጻ ደም ክሰርብ ጀመረ። ኩሉ ተዘኪርዋ ቃናኣ ክቕየር ኣይደንጎየን። እንድዒ እንታይ ክንብል ኢና ጓለይ? ናትና ነገርሲ መወዳእታ እኮ ተሳኢንዎ። ሓጢኣትና ይበዚሑ በጃኺ። ዘይውዳእ መቕጻዕቲ። ናይ ምንታይ ሓጢኣት? ልዕሊ ሰብና ዲና ሓጢኣተኛታት? ከም ሰብና ሰብ ዝገብሮ ኢና ንገብር። ኤርትራውያን ልዕሊ ሰብና ዲና ተንኮለኛታት? ኣረ ናይ ምንታይ ሓጢኣት እዩ? ከምዞም ኣረግቶት ናብ ኣበሳና ይተዋጣውጢ። ልዕሊ ዓለምና ይንኸፍእን ኢና። ስንፍናና ድዩ በዚሑ እንተኢልክኒ ክቕበለኪ ክእል እየ። ሓቢርና ነቲ በእምሮና ኣትዩ ዝገዝኣና ዘሎ ሰብኣይ ከነጥፍኦ ዘይምኽኣልና እዩ ጌጋና። ድኽመትና መዝሚዙ እዩ ዝዕምጸና ዘሎ። ሓደ ሰብኣይ ንኹልና ክሰጉገና እንከሎ ዘይምቅላስና እዩ ስንፍናና። ክንስጎግ ከለና ዘይተቃወምና ኣብ ጉዕዞና ሽግር ኣጋጢምና ምምራር ትርጉም የብሉን በጃኺ። ነደረት ፊዮሪ። ንሱ ደኣ ሓቅኺ፣ ግን እቲ ዘይውዳእ ግፍዕስ ካብ ኢድ ሰብ ምዃኑ የጠራጥረካ። ንውልቀ ሰብ ዘይግብኦ ክብሪ ክንህቦ ምስ ጀመርና እዩ እዚ ዝወርድ ዘሎ። ናብ ሰማይ ምውጥዋጥ ገዲፍና ጸገማትና እንተረኣና እዩ ዝሓይሽ። ኣምላኽ ከም ኣበሳና ኸጽዓና እንተሎ ደኣ ኢሳያስ እንታይ ጌጋ ኣለዎ? ለኣኻይ እምበር መልእኽተኛ ናይ ምንታይ ይውቀስ? ክትምልሰላ ግዲ ደልያታ ተጸበየታ። ዋይ እንድዒ፣ እንታይ እሞ ክንብል ኢና? ንእመን ሸዊታ፣ ጌጋ ናትና ከም ዝኾነ ንእመን። በደለኛ እቲ ኣረሜን ምዃኑ ንእመን። ሓጢኣትና፣ መቕጻዕትና፣ ክፍኣትና፣ ርኽሰትና እናበልና ምኽንያታት ምሃብ ገዲፍና ነቲ ኣሲርዎ ዘሎ ኣተሓሳስባና ንፍትሓዮ። ከምዚ ዘለናዮ ስቕ እንተኢልና ግን ክንደይ ሰብ ክሳቐ እዩ። ኣነ ዝሓለፍክዎ ህይወት ኣሽሓት ኣሓተይ ክሰብሮ እየን። ኣየዕርፍን እዩ። ከምኡ እናበለ ይቕጽል ክሳብ ለውጢ ነምጽእ። እንድዒ፣ ከምዚ ልበይ ከፊተ ዝዛረቦ ሰብ ስለ ዘይረኸብኩ ኸኣ ኣብ ውሽጠይ ኮይኑ ዓቕለይ እዩ ዘጽበለይ። በለት ፊዮሪ ንደቓይቕ ጸጥታ ምስ ኮነ። ጽቡቕ ኣለኺ እምበር፣ ምዝራብ እውን ባዕሉ ፍርቂ ሽግር እንድዩ ዘፋኹሰልካ። ሸዊት ናብ ካልእ ኣርእስቲ ክትቅይር ኣይደለየትን። ቃንዛ ፊዮሪ ተማቒልካ ዝፋኾስ እንድሕር ኮይኑ፣ ዝበዝሐ ዋላ እውን ኩሉ ክትስከመላ ኣይጸለአትን። ልዕሊ ሰሙን ክትቅጽል ስለ ዘይከኣለት እያ ክትከይድ ዝነቐለት። ተመስገን ሊብያ ብሰላም ከም ዝኣተወ ስለ ዘይፈለጠት ርግኣት ክህብ ኣይከኣለን። ካብ ብቴሌፎን ብኣካል ምሕታት ዝሓሸ ኮይኑ ስለ ዝተሰምዓ ድማ ናብታ ጓል ሓወቡኡ እትብጽሖ ቤተሰቡ ዝተበገሰት። ሰናይ ምስኣ ክኸይድ ከም ዝኾነ ሓቢርዋ ብምንባሩ ድማ ብሓባር ነቐሉ። እታ ዝበዝሐ ካብ ዕድሚኣ ኣብ ካርቱም ዝሐለፈቶ ሮዚና ዝስማ ቤተሰብ ተመስገን ከምቲ ዝተጸበየታ መንእሰይ ኮይና ኣይጸንሓታን። ሒደት ዓመታት ድሕሪ ናጽነት ሱዳን ምስ በዓል ቤታ ምስ ተሰደት፣ ኤርትራ ንምብጻሕ እንተዘይኮይኑ ተመሊሳ ትፈልጥ ኣይነበረትን። ህይወታ ምስ ሱዳናውያን ዝተተሓሓዘ እዩ ዝነበረ። ሮዚና ምስ ክልተ ሱዳናውያን ኣንስቲ ኣብ ምዉቕ ዕላል ስለ ዝነበረት፣ ዘረባኣ እናቐጸለት ምስ ሸዊትን ሰናይን ሰላምታ ተለዋወጠት። ንዕኡ ኣብ በይኑ ክፍሊ ክጸንሕ ብምሕባር ከኣ ሒዛታ ናብ ሳሎን ኣተወት። ሸዊት ንፍርቂ ሰዓታት ዝኸውን ምስ ጸንሐት፣ ሰናይ ኣሰኪፍዋ ክትከይድ ተበገሰት። ነታ ተመስገን ብሰላም ሊብያ ከም ዝኣተወ ዝሓበረታ ሮዚና ድማ፣ ቁጽሪ ቴሌፎን ናይቲ ዘለዎ ቦታ ክትህባ ሓተተታ። ሮዚና ሞባይላ እናጠዋወቐት ቁጽሪ ክትደሊ እንከላ ድማ፣ ሓንቲ ካብተን ሱዳናውያን ብዓረብኛ ተዛረበታ። ሮዚና ናብ ሸዊት ብምጥማት ናይ ኣሉታ ርእሳ ነቕነቐትላ። ሸዊት ብዛዕባኣ ይዛረባ ከም ዝነበራ ስለ ዝተረድአት፣ ስኽፍክፍ ክብላ ጀመረ። በከዳድናኣ የዕልላ ከይህልዋ ሰኪፍዋ፣ ነቲ ወድያቶ ዝነበረት ነዊሕ ክዳን ናብ ታሕቲ ገጻ ሰሓበቶ። እታ ሱዳናዊት እንደገና ምስ ተዛረበታ፣ ሮዚና ናብ ሸዊት ጠመተት። በስ ማዕለሽ፣ እንተ ደስ ኢሉኪ ጀራኒ ትብለኒላ፣ ናይ ገዛ ስራሕ ትኽእሊ እንተኾንኪ፣ ከምዚ ምጽራይ፣ ምኽሻን፣ ያዕኒ ከምኡታት ነገራት። ሳሕ? ሸዊት ሃንደበት ኮይንዋ እኳ እንተነበረ፣ ክትሕጎስ ግን ኣይደንጎየትን። ስራሕ ክትሓትት ትሓስብ ብምንባራ፣ ኣብ ዘይተጸበየቶ ጥብ ምባሉ ኣገረማ። ደስ ዘይበለኪ ተኾይኑ ማፊ መሽክላ፣ ኣይትሕሰቢ። በለት ሮዚና እሞ ናብታ ሱዳናዊት ብምጥማት ድማ እናተዛረበት እንከላ፣ ኣይ፣ ሃንደበት ኮይኑኒ እምበር፣ ጽቡቕ እምበር፣ ስራሕ ደኣ ጽላእ መዓስ ኮይኑ? በለታ። ብዛዕባ እታ ሱዳናዊት ድማ ክትሓታ ጀመረት። ጀራኒ ሓላታ እያ፣ ያዕኒ ጥዕምቲ። በስ ክልተ ቆልዑ ኣለውዋ ንኣሽቱ፣ 10ን 14ን ዕድሚኦም። ገዛኣ ከማን ወላሂ ጽፉፍ እዩ። በስ መግቢ ከም ናይ ዓድና ኣይኮነን፣ ብዙሕ እያ ትሰርሕ። በለት እናሰሓቐት እሞ፣ ኔራታ ሰራሕተኛ ላኪን ስዑድያ ከይዳ። ወሰኸት። ሸዊት ሕራይ ክትብላ ብልባ ኣይተወላወለትን። ደሞዝ ምስ ሓበረታ ድማ ሓሲባ ክትድውለላ ምዃና ብምንጋር ካብቲ ገዛ ወጸት።